ካልእ ከይማሙቕ ኣብቲ ሕቑፎኺ ከይብለጽሉ ነቲ ሽታኺ። መጀመርያ ክልተ ግዜ ሰለስተ ግዜ ሰሪሐያ ነይረ። ብዙሕ ከኣ ኣይዓገብኩላን። ደሓር ግን ከምዚ ናብ ነብሰይ ናብ ገለ ዝኽርታተይ ምስ መለስክዋ ግን ከም ጽቡቕ ከይዳትለይ። እቲ ስምዒትሲ ሽዑ መጺለይ ማለት እዩ። ሃዋ ሃዋ ፍቕርኺ ኣይለገስን ካብ ልበይ ፈትወክየ ገና ተጸበይኒ። ጽሒፈ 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 በቃ ሕጂ ወዲኤያ እየ ናብ ምባል በጺሐ ማለት እዩ። ደሓር ድሕሪ ክንደይ መዓልቲ ደጊመ ምስ ረኣኹዋ ከኣኒ ኣብኣ እውን ገለ ዘይዓገብኩሉ ነገራት ነይሩ። ንዕኡ ኣጉዲለ ምስ ወዳእኹዋ ሽዑ በቃ ወዲኤ ናብ ዝብል ታሽሙ በጺሐ። ዋላ ደዊለ እውን ሽዑ ወዲኤያ እታ ስራሕ ከም ዝበልኩ ከኣ ይዝከረኒ ማለት እዩ። ካልእ ከይማሙቕ ኣብቲ ሕቑፎኺ ከይብለጸሉ ነቲ ሽታኺ ለይትን መዓልትን ብዘይ ልዋም ሓድረልኪ ንሕልናኺ ከይቃለስዎ ነቲ እምነትኪ ከይሻምዎ ለይትን መዓልትን ኣቤት በይነይ ዝቕንዘዎ። ብኸበሮ ጥሪ መንፈስኪ በጃኺ ባይ ትረበሺ ተቐደማኺ ተመሓዙትኪ ከይሸራረፍ ተሓሳባት። እታ ዝፈትዋ ፓርት ናይታ ግጥሚ እታ ኣብ መወዳእታ ዘላ እያ። ማለትሲ ሓጺራ ኢልናስ ኣብ መወዳእታ ዝወሰኽናያ ፓርት፣ እታ ዝፈትዋ ፓርትሲ ንሳ እያ። እምበር ንስኺ ደኣ እሞ ኣንታ ሃዋ ሃዋ ብዙሓት እዮም ደለይትኺ ዝወጽልኪ ሓለዋ። ሓንሳብ ምስ ጠመትኩኺ መዓስ እሞ ዓይነይ ሓስየ ንስኺ ዶ ትጥለሚ ኪዳን ልቢ ኣትየልክኒ እየ ትብል። ነዚኣ እታ ኣዝየ ዝፈትዋ፣ ንኹለን እተን ፓርት ዝፈትወን እየ፣ ግን እዚኣ ዝያዳ ፈትዋ። ስለምንታይ ተኾይኑ ኸኣ ቅኔ ኣለዋ። ሓንሳብ ምስ ጠመትኩኺ፣ ሓንሳብ ምስ ፈተኹኺ መዓስ እሞ ዓይነይ ሓስየ እዩ ዝብላ። ሕጂ በቲ ሓደ ወገን መዓስ እሞ ዓይነይ ሓስየ እዩ ዝብላ ዘሎ። ንዓስ ዓይነይ ኢሉስ ሓስየ ኣይሓሰኹን ይብላ ኣሎ። በቲ ሓደ ወገን ከኣኒ መዓስ እሞ ዓይነይ ሓስየ፣ ዓይነይሲ ኣይሓሰኹልክን፣ ጠቕላላስ ኣብ ዋጋ ዕዳጋስ ኣየእተኹኽን ይብላ ኣሎ ማለት እዩ። ሕጂ ቅኔ ስለ ዘላታ ውስጠዘ ማለት እዩ። ነዛ ፓርት እዚኣ ዝያዳ ፈትዋ። እምበር ንዓኺ ደኣ እሞ ኣንታ ሃዋሃዋ ብዙሓት እዮም ደለይትኺ ዝወጹልካ ሓለዋ። ሓንሳብ ምስ በኸኩኺ መዓስ እሞ ዓይነይ ሓስየ ንስኺ ዶ ትጥለሚ ኪዳን ልቢ ኣትየልክኒ። ሕጂ ኣብዚ ግዜ እዚ እውን ብዙሕ ምስዞም ሓደሽቲ ጀነሬሽን ብዙሕ ደርፍታት ከፍሪ ክኢለ ኣለኹ ማለት እዩ። ዋላ ናተይ ደርፊ እውን ሰሪሐ ኣለኹ ማለት እዩ። ድሕሪ ነዊሕ ምጽናሕሲ፣ ብዙሕ ጠፊእኻ ድሕሪ ምጽናሕ ከምዚ ጽብቕ ዝበለ ተበራቢረ ብዙሕ ፍርያት የፍሪ ኣለኹ ማለት እዩ። ናይ ሃኒቢ ጽምብላሊዕ ትብል፣ ናይ ኦኖሲሞስ እውን ኣላ፣ ክቐብጽ ዶ ትብል ናይ ኤሎድ ኣላ። ብዙሕ ደርፍታትሲ ኣፍርየ ኣለኹ ማለት እዩ። ሕጂ ብኡ መንጽር እውን ብዙሕ ስራሕ እውን እንዳፍረኹ ይኸይድ ኣለኹ ማለት እዩ። ኣንታ ሃዋሃዋ ብዙሓት እዮም ደለይትኺ ዝወጹልካ ሓለዋ። ሓንሳብ ምስ በኸኩኺ መዓስ እሞ ዓይነይ ሓስየ ንስኺ ዶ ትጥለሚ ኪዳን ልቢ ኣትየልክኒ።